سلام كمي تخونو كبرات تخاتلتي أبزا فيديو تسمع وي حافشاو تحستو ناي مصحف أتوميك هابيتس حيزنا قريبنا لنا أتوميك هابيتس بجيمس كلير استدرست درست كوينا أب ባህርያት ከምኡን ውሳኔታት ደቂ ሰባት ንነዊሕ ዓመታት መጽናዕቲ ድሕሪ ምክያድ ጽሓፍ እዛ መጽሓፍ ብልዕሊ 50 ቋንቋታት ዝተተርጎመት እያ። ጽቡቕ ልምዲ ወይ ባህርያት ንምህናጽ ከምኡን ጎዳእቲ ልምድታት ንምውጋድ ቀሊልን ርጉጽን መንገዲ ስለምንታይ ደቀቕቲ ለውጥታት ዓበይቲ ፍልልያት ከም ዘምጽኡ ልምድታት እንታይ እዮም? ስለምንታይ ጠቐምቲ ልምድታት ንምጥራይ ከቢድ ኮይኑን ብኸመይ ንቕይሮን ንዝኣመሰሉ ሕቶታት እትምልስ መጽሓፍ ኮይና ከም መሰረታዊ ትሕዝቶኣ ብሉጽነት ናይ ህይወትና ኣብ ብቕዓት ናይ ልምድታትና ወይ ባህርያትና ከም ዝምርኮስን እዞም ንኣሽቱ ልምድታትና መብዛሕትኦም ከም ናይ ደቀቕቲ ኣቶማት ጠባያት ዘለዎም ኮይኖም ተዋህሊሎም ኣብ ህይወት ደቂ ሰብ ኣገዳሲ ጽልዋ ከምጽኡ ከም ዝኽእሉን ትገልጽ። ልምዲ ወይ ባህርያት ሓሲብና ወይ እውን ከይሓሰብና መዓልታዊ ነዘውትሮም ደቀቕቲ ቅጽበታውያን ንጥፈታት ኮይኖም ደቂ ሰባት ውጽኢት ናይ ተደጋጋሚ ባህርያትና ከም ምዃንና መጠን ተግባራትና መዓልታዊ ምስ ዝደጋገሙ ዋላ እውን ደቀቕቲ ይኹኑ ዓቢ ውጽኢት ኣለዎም። ኣወንታዊ ለውጥታት ዓቕሊ ዘድልዮም ኮይኖም ዋላ እውን ቅልጡፍ ውጽኢት ኣይንረኣየሎም ኣብ ቅኑዕ ዑደት ከም ዘስፍሩና ርግጸኛታት ክንከውን ንኽእል። ኣብ ህይወት ዓበይቲ ዓወታት ንምምጻእ ግድን ዓበይቲ ሃንደበታውያን ለውጥታት ዘይኮኑ ንኣሽቱ ለውጥታት ናብ ንብህጎ ውጽኢታት ክመርሑና እኹላት እዮም። ስለምንታይ ኣወንታዊ ባህርያት ንኽንሃንጾም ዘሸጉርና? ሓደ ምኽንያት ናይዚ ባህርያት ብምድጋም ዝፍጠሩ ኮይኖም ዘዕግቡና ባህርያት ወይ ልምድታት ቅጽበታውያን ወይ ኣውቶማቲክ ክሳብ ዝኾኑ ክንደጋግሞም ንግደድ ከቢድ ዓቕሊ ይሓቱ ብምዃኖም ከበድቲ ይገብሮም። ካልኣይ መብዛሕትኡ እዋን ደቂ ሰባት ዓበይቲ ዓወታት ብዓበይቲ ተግባራት ከም ዝመፁ ጥራይ ጌርና ነብስና ብምእማን ጠቐምቲ ባህርያት ንኸይንፈጥር ንዕንቀጽ። ዝበዝሐ ግዜ ኣዝዮም ንኣሽቱ ምምሕያሻት ኣብ ህይወትና ብዙሕ ኣይንግደሰሎም ንኸውን እንተኾነ ንኣብነት ከም ናይ ንግሆ ጉያ ብብዝሒ ምስ ተደጋገሙ ረብሓታቶም እናተዋህለለ ይኸይድ። ጄምስ ክሊር ደቀቕቲ ባህርያት ዓቢ ጥቕሚ ከም ዘለዎም ንብብራህ ንዝስዕብ ኣብነት ይጠቅስ። ሓደ ሚእታዊት ኣካላዊ ምምሕያሽ ኣብ መዓልቲ ምስ እንገብር ኣብ ዓመት ብ37 ዕፅፊ ንመሓየሽ። እዚ ማለት 1.01 ብገዛእ ርእሱ ብ365 ግዜ ማለት ብዝሒ መዓልታት ኣብ ዓመት ምስ ዝራባሕ 37.78 ይመጽእ። ብኻልእ ኣዘራርባ 37 ዕፅፊ ምምሕያሽ ማለት እዩ። ብኸምዚ ድማ መዓልታዊ ምምሕያሽ ናይ ኣቶሚካዊ ባህርያት ብምሓዝ ናብ ሸቶና ክንበጽሕ ይሕግዙና። ኣሉታዊ ሸነኹ ግን ሕማቕ ልምድታት እውን ብኸምዚ ኣገባብ ይሰርሑ ምዃኖም እዩ። ሳልሳይ ኮምፓውንድ ኢንተረስት ወይ ተደራራቢ ወለድ። ኣቶማውያን ባህርያት ተደራራቢ ወለድ ናይ ነብሰ ምምሕያሽ ኮይኖም ልክዕ ከምቲ ገንዘብ ብተደራራቢ ወለድ ዝራባሕ ውጽኢት ናይ ባህርያትና እውን ምስ ተደጋገሙ ይራብሑ። ዕላማና ተደራራቢ ወለድ ኣብ ጥዑይ ባህርያት ምምዕባል እኳ እንተኾነ ሕማቕ ባህርያት እውን ይደራረቡ እዮም። ኣቐዲሙ ከም ዝተገልጸ ንሓደ ውጥን ንጽባሕ ኣብ እንብለሉ እዋን ብዙሕ ፍልልይ ዘይብሉ ክመስል ይኽእል ይኸውን። እንተኾነ ሓደ ሚእታዊት ጊጋ መዓልታዊ ምስ ዝደጋገም እዞም ደቀቕቲ ስሕተታት ናብ መርዛም ውጽኢት ክራብሑ ይኽእሉ። ዓወታት ውጽኢት ናይ መዓልታዊ ዝደጋገም ባህርያት ኮይኖም ቅልጡፍ ኣወንታዊ ውጽኢት ዘይክህቡ ይኽእሉ። መብዛሕትኡ ግዜ ኣወንታዊ ባህርያት ንሓደ ደረጃ ከይሰገርናን ሓደሽቲ ተግባራት ከይተግበርናን ለውጢ ከምጽኡ ኣይረኣዩን። እዚ ደረጃ ዝባን ናይ ሓደ ሕቡዕ ዓቕሚ ኮይኑ ደቂ ሰባት ሓደሽቲ ልምድታት ቀጥታዊ ሓጎስ ስለ ዘይህበና ተስፋ ክንቆርጽ ንርአ። እዚ ህሞት ድማ ዝባን ናይ ሓደ ዕቑር ዓቕምና ኮይኑ ስለምንታይ ሓድሽ ባህርያት ንኽንሃንጽ ከም ዝኸብደና የመልክት። ነዚ ደረጃ ብቐሊሉ ንምስባር ድማ እኹል ጽንዓት ናይ ባህርያት ውጽኢት ግዜ ስለ ዝወስድ ድማ ዓቕልን እምነትን ክህልወና ይግባእ። ኣብ ኣቶሚክ ሃቢትስ ካልእ ዓቢ ሸፈነ ዘለዎ ነጥቢ ድማ ኣብ ሸቶታትና ዘይኮነ ኣብ ኣገባባትና ክነተኩር ከም ዘለና እዩ። ሸቶታትና ክንበጽሖም እንብህጎም ውጽኢታት ኮይኖም ኣገባባት ድማ ናብዞም ውጽኢታት ዝመርሑና መስራሕት እዮም። እዚ ዓይነት ኣእምሮዊ ኣቋም ምስ ንቕበል ሸቶታትና ገዛእ ነብሶም ከኣልዩ ይኽእሉ። ኣገባባት ንሸቶታትና ከም ዝቆጻጸሮም ኣብነታት ንምጥቃስ መብዛሕትኡ ግዜ ዝዕወቱን ዘይዕወቱን ሰባት ዕላማታት ኣለዎም። ኣትሌታት ንኽዕወቱን ወርቂ ማዳልያን ከምጽኡን እኳ እንተኾነ ዕላምኦም ሸቶታት ምስራዕ ጥራይ ግን ዓወታት ኣየውሕስን እዩ።
ስለዚ ናይቶም ዕውታት ኣገባባቶም እዩ ኣብ ሸቶኦም ከብፅሖምን ውፅኢት ክረኽቡልን ዝሕግዞም። ካልኣይ ሸቶታት ምጎንጻፍ ህሞታዊ ለውጢ ጥራይ ኮይኖም ንሓሳባትና ክገትእዎም ይኽእሉ። ናብ ሸቶና ምብጻሕ ቀጥታዊ ሓጎስ ከም ዘምጽኣልና ንግምት ኢና። እንተኾነ እዚ ዓይነት መገዲ መብዛሕትኡ ግዜ ናብ ውድቀት ይመርሓና። ንኣብነት ናብ ሸቶና ኣብ እንበጽሓሉ ግዜ ዘይምልኡነት ክስማዓና ይኽእል፣ ወይ እንተዘይተዓዊትና ኣብ ሓጎስ ብዕድል ዝተታለልና ይመስለና። ስለዚ ንነዊሕ ዝቕጽል ገስጋስ ዝፈጥሩ ሸቶታት ዘይኮኑ ኣገባባት እዮም። ባህርያትና ንምቕያር ምስ ንሽገር እቲ ጸገም ኣባና ዘይኮነ ኣብ ኣገባባትና እዩ። ስለዚ ካብ ኣብ ውልቃውያን ሸቶታትና ኣብ ሓፈሻዊ ኣገባባትና ምትኳር የድሊ። ሕመረታዊ ፍረ ነገር ናይ ኣቶሚክ ሃቢትስ ድማ ናብ ደረጃ ናይ ሸቶታትና ዘይኮንና ንዲብ ናብ ደረጃ ናይ ኣገባባትና ከም ነንሰሓብ እዩ። ሓደ ልምዲ ብምትግባር ሽልማት ወይ ጻማ ምስ ንረክብ ነቲ ልምዲ ደጊምና ከነተግብሮ የተባባዕና። ስለዚ ባህርያት ክንቅይር ኣብ ንብገሰሉ ነዚ ናብ ረብሓና ክንልውጦ ንኽእል። ንኣብነት ሓደ ተግባር ኣብ እንሓስበሉ እዋን ሓንጎልና ሽልማት ከም ግብረ መልሲ ስለ ዝግምት ንኽንብገስ ይለዓዓል። ነዚ ቀዳማይ ሽልማት ኣብ ንረኽበሉ ሃንቀውታ ኸነማዕብል ንጅምር። እቲ ሃንቀውታ ንልምዲ ዘይኮነ ንዝህበና ውሽጣዊ ለውጢ እዩ። ኣብዞም ሃንቀውታታት ብምርኳስ እቲ ባህርያት ኣካል መንነትና ይኸውን እሞ ኣብ ህይወትና ነተግብሮ ልምዲ ይኸውን። ኣብ መወዳእታ ድማ እዚ ዝውቱር ባህርያት ንነዊሕ ውፅኢት ወይ ሽልማት ይህበና። ቡን ከም ኣብነት እንተወሲድና እቲ ክንኮኖ ሓሲብና ዘለና ምብርባር እንተኾይኑ ናይ ምንቃሕ ሃንቀውታ ነጥሪ። ቡን ናይ ምስታይ ስጉምቲ ምስ ንወስድ ከም ውፅኢት ወይ ሽልማት ድማ ንነቃሕ ማለት እዩ። ኣብ መወዳእታ ባህርያት ንምትዕርራይ ኣብ እንኽተሎም መንገድታት ብ4 ሕግታት ንምእዘን። ቀዳማይ ሕጊ ርጉፅ ምግባር ኮይኑ እዚ ምስ መሰረታዊ ዕላማና ክነተሓሕዞ ንኽእል። ንሓደ ነገር ኣብ ንብገሰሉ እዋን ከነተግብሮ ከም ዘለናን ስለምንታይን ብንጹር ምፍላጥ ኮይኑ እቲ እንርእዮ ኣፋፍኖት ብኸመይ ኣብ ተግባር ከም ነውዕሎ ምፍላጥ የድሊ። ሓደሽቲ ባህርያት ንምጥራይ ኣብ ንብገሰሉ ዝተፈላለየ መንገድታት ክንክተል ንኽእል። ሓደ ካብኡ ሓደሽቲ ባህርያት ምስ ዝጸንሑ ምጽጋዕ ኮይኑ ኣእምሮና ስርዓት ልምድታት ንምድግጋፍ ሓያል ስለመትናዊ ወይ ኒውሮሎጂካል ጥምረታት ይፈጥር። ነዞም ጥምረታት ተጠቒምና ኣብ ዝጸንሑ ባህርያት ሓደሽቲ ከነጸግዕ ወይ ከነተኣታቱ ንኽእል። ንኣብነት ናይ ስራሕ ልብስና ኣብ ነውጻሉ እዋን ብቐጥታ ናይ ስፖርት ልብሲ ምልባስን ካልእን። ካልእ መንገዲ ንከባቢና ብምቕያር ዝሓሸ ልምድታት ከነጥር ንኽእል። ንሓደ ከነንብቦ ዝደለና መጽሓፍ ኣብ ብብዝሒ ንርእየሉ ወይ ድማ ክንረኽቦ ንኽእል ቦታ ምስ ነቐምጦ ከነንብቦ ንተባባዕ። ብተመሳሳሊ ንሕማቕ ነገራት እውን ካብ ከባቢና ብምርሓቕ ከነወግዶም ንኽእል። ንጹር ውጥን ናይቲ መስርሕ እውን ክህልወና ይግባእ። ከመሓየሽ እየ ኣብ ክንዲ ምባል መዓስን ኣበይን ብኸመይን ብንጹር ምፍላጥ። ኣቐዲሙ ከም ዝተገልጸ እውን ክልተ ነገራት ብምድርራብ ንኣብነት ስፖርት ኣብ ንሰርሓሉ እዋን ንፈትዎ ዓይነት ሙዚቃ እናሰማዕና ምስ ዝኸውን ዝያዳ ኣድማዒ ናይ ስፖርት ባህርያት ከነጥር ንኽእል። ካልኣይ ሕጊ መሳጢ ከም ዝኸውን ምግባር። ንሓድሽ ባህርያት ብኸምዚ ኣብ ላዕሊ ዝተጠቕሰ ምስ ዝጸንሐ ባህርያት ድሕሪ ምትእስሳር ካብቲ ባህርያት ስሩዕ ኣወንታዊ ግብረ መልሲ ክንረክብ ይግባእ። ነዚ ብምድማር ክንደፋፍኦ ንኽእል ኮይኑ ዘየደስቱና ተግባራት ምስ መሰጥቲ ነገራት ብምትእስሳር ሰሓብቲ ከም ዝኾኑ ምግባር እዩ። ሳልሳይ ሕጊ ቀለልቲ ከም ዝኾኑ ምግባር። ሞቲቬሽን ወይ ከዓ ድርኺት ልምድታት ንምቕያር ካብ መሰረታዊ ምኽንያት ከም ዝኾነ ዝፍለጥ ኮይኑ ኣብ ድርኺትን ምልዋጥ ባህርያትን ዘሎ ምትእስሳር ግን ዝተሓላለኸ እዩ። ደቂ ሰባት ናይ ዝወሓደ ጻዕሪ ዝሓትት ሕግታት ናይ ምኽታል ባህርያት ስለ ዘለና ብተፈጥሮ ናብቲ ዝወሓደ ስራሕ ዝሓትት ነገራት ንሰሓብ ብምዃናን ነዚ ብቐሊል ቅኑዕ ሃዋህው ብምፍጣር ናብ ረብሓና ክንልውጦ ንኽእል። ቅኑዕ ሃዋህው ንምፍጣር ምስ ኣወንታዊ ባህርያት ብዝተኣሳሰር ፍሕፍሐ ክንቅንስን ነቶም ናብኡ ዝመርሑና መንገድታት ቀለልትን ድኻም ዘይሓቱን ክንገብሮም ይግባእ። ኣብ መንጎናን ኣብ መንጎ ኣዕነውቲ ልምድታትን ድማ ብኣንጻሩ መሰናኽል መሳለ ሃዋህው ምፍጣር የድሊ። ራብዓይ ሕጊ ኣዕጋቢ ከም ዝኸውን ምግባር። ልምድታት መብዛሕትኡ ግዜ ቅጽበታዊ ውጽኢት ዝሂበና ኮይኑ
ሓደሽቲ ልምዲ ንምጥራይ ከቢድ ይገብሮ። ስለዚ ውፅኢት ኣብ ነዊሕ ግዜ ኣብ ዝኾነሉ ንተግባራትና ብተዘዋዋሪ ሽልማት ኣብ ሓፂር ግዜ ንረኽበሉ መገዲ ክንፈጥር ኣለና። ንኣብነት መስተ ከነጉድል ኣብ እንውስነሉ ግዜ እቲ ንመስተ ዝሓሰብናዮ ገንዘብ ምስ ነዋህልሎ ቅፅበታዊ ውፅኢት ክንሪኤሉ ንኽእል። ኣብ መወዳእታ ከም ሓፈሻዊ ትሕዝቶ ናይዛ መፅሓፍ ሕማቕ ልምድታት ወይ ባህርያት ብምፍራስ ብኣወንታዊ ምቕያር፣ ልምድታት ኣብ ምልዋጥ ብብዝሒ ዘጋጥሙ ጌጋታት ብምውጋድ፣ ሓያል መንነት ብምምዕባል ኣብ ነብስና ምትእምማን፣ ንሓደሽቲ ልምድታት ግዜ ምሃብ፣ ንዓወታት ቀለልቲ ንምግባር ቅኑዕ ሃዋህው ምንዳፍ፣ ቀለልትን ደቀቕትን ለውጥታት ዓብ ውፅኢት ከም ዘምጽኡ ከምኡ እውን ካብ መስመርና ኣብ ንወፀሉ ግዜ ብቐሊሉ ምምላስን የጠቓልል። እምበኣርከስ ሓፂር ትሕዝቶ መጽሓፍ ኣቶሚክ ሃቢትስ ነዚ ይመስል። ሓድሽ ነገር ተማሂርኩም ክትኮኑ እናተተስፈኹ ላይክ ከምኡ እውን ንቐጻሊ ከምዚ ዓይነት መደባት ንምክትታል ሳብስክራይብ ክትገብሩ ብኽብሪ እናዓደምኩ ኣብ ቀጻሊ ክሳዕ ንረኸብ ሰላም።